ጎይታ የሱስ ክርስቶስ ኣታ ዝተታሕዘላ ለይቲ እንጀራ ቆሪሱ፣ "እዚ ምእንታኻትኩም ዝቑረስ ስጋ እዩ፣ ንመዘከርታይ ግበርዎ" ኢሉ። ድሕሪ ድራር ከዓ፣ "እዚ ምእንታኻትኩም ዝፈስስ ደመ እዩ እሞ መዘከርታይ ግበርዎ" ኢሉ ከም ዝኣዘዘና ኣብ ቃል ኣምላኽ ንረክብ። ጎይታ እዚ ኩሉ ግዜ ክንዝክሮ ከም ሓወልቲ ክኾነና እዩ ተዛሪቡና። ስለዚ ሎማዓንቲ ሕፅር ብዝበለ ሓቢርና ነዚ ሓድሽ ዓመት ክንኣቱ ከለና ደም ጎይታ እንዳዘከርና፣ ሞት ጎይታ እንዳዘከርና፣ ብክርስቶስ የሱስ ሓድነትና እንዳዘከርና፣ ንእግዚኣብሔር ድማ ጎይታ ነመስግነካ ኣለና፣ ነኽብረካ ኣለና፣ እዚ ዝገበርካልና ኢልና ንጎይታ ድማ ምስጋና እንህበሉ እዩ። ስለዚ ንእግዚኣብሔር እነመስግነሉ እዩ። ኣብ ዕብራውያን ምዕራፍ 9 ቃል ኣምላኽ ከምዚ ዝብል ቃል ኣሎ። ኩላትና ንዕኡ ክነንብብ ኢና። እግዚኣብሔር ኣምላኽ ይባረኽ። ካብ ቁፅሪ 11 ጀሚረ ከንብቦ ክሳዕ 14 ንዘሎ። ክርስቶስ ገና ናይቲ ዝመጽእ ሰናይ ነገር ሊቀ ካህናት ኮይኑ ምስ መጸ፣ በቲ ብሉጽን ፍጹምን ብኢድ ዘይተገብረ፣ ማለት ካብዚ ፍጥረት እዚ ዘይኮነ ድንኳን፣ ብደም ድቤላታትን ምራኹትን ዘይኮነስ ብደም ርእሱ ናይ ዘለኣለም ምድሓን ረኺቡ ሓደ ግዜ ናብቲ መቕደስ ኣተወ። ስለዚ ደም ድቤላታትን ኣራፍሑን ሓሙኽሽቲ ኣርሕን ኣብቶም ዝረኸሱ ተነጺጉ ንምጽራይ ስጋ ዝቕድስ ካብ ኮነስ፣ ደም ክርስቶስ ብናይ ዘለኣለም መንፈስ ገይሩ ርእሱ ብዘይጽያፍ ንኣምላኽ ዘቕረበ ግዳ፣ ንዓኻትኩም ንህያውን ንኣምላኽ ከተገልግሉ ክንደይ ኣዝዩ ንሕልናኹም ካብ ሞት ግብሪ ዘየንጽሆ። እግዚኣብሔር ኣምላኽ ይባረኽ። እንታይ እዩ ዝብለና ዘሎ? ከምቲ ኩሉ ግዜ እንፈልጦ፣ ብዘይ ሓጢኣት ስርየት የለን። ብዘይ ደም እንታይ የለን? ምዕትዕራቕ የለን። ደም ኣገዳሲ ነገር እዩ። ብዘይ ደም ስርየት ዝበሃል የለን። ስለዚ ደም ክርከብ ኣለዎ። ሰብ ምስ ኣምላኽ እንታይ ክኸውን እንድሕር ኮይኑ? ክዕረቕ እንድሕር ኮይኑ። ስለዚ እዚ ደም የሱስ ክርስቶስ፣ ንዓና ክፈስስ ከሎ፣ ናብዛ ምድሪ እዚኣ ክፈስስ ከሎ ምሳሌ ነይሩ። መጀመርያ፣ ኣብዛ ምድሪ እዚኣ ኩሉ ግዜ ካብ ብሉይ ኪዳን ጀሚሩ፣ እቲ ሊቀ ካህን ደም እንዳፍሰሰ ንሰብን ንኣምላኽን መተዓረቒ ናብቲ ቅዱሰ ቅዱሳን እንዳኣተወ ስለ ገዛ ርእሱ እንዳተናዘዘ፣ ሓጢኣት ህዝቢ ከዓ እንዳተናዘዘ የተዓረቕ ነይሩ። ስለዚ ንሕና ድማ፣ ኣብ ሓድሽ ኪዳን ጎይታ የሱስ ክርስቶስ ናይ ገዛ ርእሱ ደም ኣፍሲሱ ናብቲ ቅዱሰ ቅዱሳን ድማ ኣትዩ ንዓና ንሓንሳእን ንሓዋሩ ናብ ኣምላኽ ብምቕራብ እንታይ ገይሩና? ኣተዓሪቑና። እግዚኣብሔር ኣምላኽ ይባረኽ። ስለዚ ብደም የሱስ ክርስቶስ ዝነጽሐ ሰብ እዩ ኣብ ሕልንኡ ነጻነት ዝስምዖ። ክተምልኹ ከለኹም ሕጂ እዚ፣ ኣብዚ ክትመጹ ከለኹም እንታይ ኣይገበርኩምን፣ ሳእንኹም ኣውፅኡ ተባሃልኩምን ኣይኮነን? እ? እንደገና ከዓ ኣብቲ ደገ ጠጠው በሉ፣ ካልእ ሰብ፣ ናብቲ ኣምላኽ ክቐርብ እውን ኣይተባሃልኩምን። ንምንታይ እንድሕር ኢልኩምኒ፣ ሓንሳእን ንሓዋሩን ጎይታ የሱስ ክርስቶስ ብደሙ ንኹላትና ናብ ኣቦ እንታይ ገይሩና? ኣቕሪቡና። እግዚኣብሔር ኣምላኽ ይባረክ። ስለዚ ናብኡ ቀሪብና ስለ ዘለና ትብዓት ኣለና ንሕና ንጎይታ የሱስ ክርስቶስ ክነምልኾ ክነመስግኖ። ስለዚ ቀዳማይ እንታይ ኢና ርኢና እንድሕር ኢልና ብደሙ ጸዲቕና ኢና። እግዚኣብሔር ኣምላኽ ይባረክ። ሰብ ጽድቂ እዩ ዝደሊ ኣይኮነን? ብደሙ ጸዲቕና። ኣብ ሮሜ ምዕራፍ 3 ቁጽሪ 25 እንታይ ይብለና? ንዕኡ ኸዓ ነቲ ቀደም ብትዕግስቲ ኣምላኽ እተገብረ ሓጢኣት ይሕለፍ ስለ ዝሓደጎ፣ እቲ ሓጢኣት እንታይ ገዲፍዎ? ይሕለፍ ሓዲግዎ። ሓጢኣትካ ዝኽልክለካ ኣብ ቅድሚ እግዚኣብሔርን ሰብን ዝኽልክል ሓጢኣት እዩ። ኩሎም ሓጢኦም ክብሪ ኣምላኽ ሲኖም። ወዲ ሰብ ኩሉ ሓጢኣተኛ። ኣብዛ ምድሪ እዚኣ ዘሎ ኩላትና ሓጢኣተኛታት ኢና። ሓጢኣት ከዓ ናብ ኣምላኽ ኣየቕርበካ እዩ። ሓጢኣት ከዓ ሰብን እግዚኣብሔርን እንታይ ዝገብር እዩ? ዝፈላሊ እዩ። ሓጢኣት ኣብ እግዚኣብሔር ከይትረኽቦ፣ ንኣምላኽ ከይትረኽቦ ዝገብረካ እዩ። ስለዚ ሓጢኣት ክርሕቕ እንድሕር ኮይኑ ከዓ እንታይ ክፈስስ ኣለዎ? ደም ክፈስስ ኣለዎ። ደም ወዱ የሱስ ክርስቶስ ከዓ ካብ ኩሉ ሓጢኣትና ከንጽሓና እሙንን ጻድቕን ስለ ዝኾነ፣ ንዓና ከዓ እዚ ከም መተዓረቒ ኮይኑ ኣብ መንጎና ኣጽዲቑና። እንታይ ይብል? ብኡ ከዓ ነቲ ቀደም ብትዕግስቲ እተገብረ ሓጢኣት ይሕለፍ ስለ ዝሓደጎ፣ ኣምላኽ ጽድቁ ምእንቲ ክንርኢ ብእምነት ብደሙ ተዓረቐን፣ ብደሙ መተዓረቒ ገይሩ እንታይ ገበረልና? ኣቆሞ። ሕጂ እንታይ እዩ ገይሩና እንድሕር ኢልና፣ ብደሙ መተዓረቒ ገይሩሲ እንታይ ገይርዎ? ኣቒሙና። ስለዚ ኣምላኽ ጽድቁ ምእንቲ ከርኢ ብደሙ መተዓረቒ ገይሩ ኣቒሙና። ስለዚ ሰብ ምስ ኣምላኽ ክዕረቕ እንድሕር ኮይኑ ብምንታይ እዩ ዝዕረቕ ማለት እዩ? ብደም እዩ ዝዕረቕ። ደም እዩ መተዓረቒ። ደም እዩ መተዓረቒ። ስለዚ ዕርቂ ክመጽእ እንድሕር ኮይኑ ኣምላኽን ሰብን ካብ ኣዳም ጀሚሮም ብኡሳት እዮም፣ ብሓጢኣት ዝተላዕለ ዝተፈላለዩ እዮም። ብደም ግን ተዓሪቕና ኣለና። እግዚኣብሔር ኣምላኽ ይባረኽ። እንደገና እንታይ እዩ? ቅድም ካብ ዘንበብክዎ ናብቲ መጋረጃ ንኽንኣቱ ኸዓ ሕጂ ቀደም ኣብ ብሉይ ኪዳን ሓጢኣት ሰብ ክናዘዝ እንድሕር ኮይኑ ናብቲ ካህን ይኸይድ፣ በጊዕ ሒዙ ይኸይድ። ኣብ ዓመት ሓደ ግዜ ኸዓ እቲ ሊቀ ካህን ናብቲ ውሽጢ ቅዱሰ ቅዱሳን ኣትዩ ነቲ ሓጢኣት ናይቲ ሰብ እንታይ ይገብር? የተዓርቕ። ስለዚ እቲ ቤተ መቕደስ፣ እቲ ድንኳን ሰለስተ ቦታ ኣለዎ። ደገ ሰላም ወይ ከዓ እቲ ናይ ደገ ቦታ ኣሎ፣ ናይ ሕብስቲ ቦታ ኣሎ፣ እንደገና ከዓ ውሽጢ ከዓ ቅዱሰ ቅዱሳን ኣሎ። እቲ ቅዱሰ ቅዱሳን ውሽጢ ማንም ሰብ ኣይኣትዎን። መን እዩ ዝኣትዎ? እቲ ሊቀ ካህን። ኣብ ዓመት ከ ክንደይ ግዜ ይኣቱ? ሓንሳብ እዩ ዝኣቱ። ናብኣ ክኣቱ እንድሕር ኮይኑ ከዓ እንታይ ሒዙ እዩ ዝኣቱ? ደም ሒዙ። ንሱ ከዓ መጀመርያ ንቤተሰቡ ጸዊዑ፣ ምናልባት ሓጢኣት እንተተረኽበኒ፣ ኣብ ቅድሚ እግዚኣብሔር ብቑዕ እንድሕር ደኣ ዘይኮይነ፣ ክመውት ስለ ዝኾንኩ፣ ስለዚ ኢሉ ንኹሎም ቤተሰቡ እንታይ ይገብሮም? ይሰናበቶም። ኣብ እግሩ ከዓ እንታይ ይእሰሮ? ሓንቲ ገመድ ትእሰር መጀመርያ። ድሓር ከዓ ሻሕሻሕ ዝብል ጸናጽል ዝመስል፣ ከምዚ ሕጂ ሓፍትና ከምዚ ጭልጭል ዝብል ነገር ከዓ እንታይ ክግበር ማለት እዩ? ኣብቲ እግሩ ይእሰር። ኣብቲ እግሩ ተኣሲሩ ናብቲ ቅዱሰ ቅዱሳን ይኣቱ። ናብቲ ቅዱሰ ቅዱሳን ምስ ኣተወ እንታይ ክስማዕ ኣለዎ ክንቀሳቐስ ከሎ? እቶም ኣብ ደገ ዘለዉ እንታይ ይሰምዑ? ሻሕሻሕ ይሰምዑ። ሻሕሻሕ ምስ ሰምዑ እዚ ሰብኣይ እንታይ ኣይኮነን ማለት እዩ? ኣይሞተን። ተረዲኹምኒ? ምኽንያቱ እንተመይቱኸ? ምኽንያቱ ብቑዕ እንድሕር ዘይኮይኑ፣ ኣብቲ ውሽጢ ኣትዩ ብቕዓት እንድሕር ደኣ ዘይብሉ ኸዓ እንታይ ክኸውን እዩ ማለት እዩ? ክመውት እዩ። ምስ መተ ኸዓ ማንም ሰብ ከውፅኦ ኣይክእልን እዩ። ምኽንያቱ ካብቶም ዘለዉ ሰባት ኩሉ ኸዓ ብቑዕ ዝኾነ ሰብ የለን ኣብቲ እግዚኣብሔር ዝቐርብ። ስለዚ እንታይ ይገብሩ ነይሮም? ካብቲ ቅዱሰ ቅዱሳን ብምንታይ ገይሮም የውፅዎ? ብገመድ ገይሮም የውፅዎ። ዘካርያስ ኣብ ዓመት ሓንቲ ግዜ ኣብታ መዓልቱ ምስ ኣተወ እዩ እቲ ገብርኤል መልኣኽ ኣብቲ ቅዱሰ ቅዱሳን እንታይ ዝተገብረሉ? ዝተገልጸሉ። እምበኣር ሰበይትኻ እንታይ ክትከውን እያ? ክትጠንስ እያ፣ ክትወልድ እያ። ስሙ ኸዓ መን ክበሃል እዩ? ዮሃንስ ክትሰምዮ ኢኻ ኢሉ ዝተዛረቦ ሽዑ ድምፂ ምስ ኣጥፍአ እቶም ኣብ ደገ ዝነበሩ ሰባት ኩሎም እንታይ ኮይኖም? ፈሪሆም። ምኽንያቱ ዮሃንስ ናብቲ ውሽጢ ኣትዩስ እንታይ ኮይኑ? ደንጉዩ። ዘካርያስ፣ ይቕሬታ፣ ዘካርያስ ምስ ኣተወስ እንታይ ኮይኑ? ደንጉዩ፣ ደንጉዩ፣ ደንጉዩ። ምኽንያቱ መልኣኽ ተገሊጹሉስ መልኣኽ እንታይ ይገብሮ ነይሩ? የዘራርቦ ነይሩ። ደሓር ግን እቲ ሻሕሻሕ ድምፂ እንድሕር ደኣ ጠጠው ኢሉ ብገመድ ገይሮም የውፅእዎ። ስለዚ ካልእ ሰብ ክኣቱ ኣይክእልን እዩ። ጎይታ የሱስ ክርስቶስ ግን ኣብ መስቀል ቀራንዮ ምስ መተ፣ ደሙ ምስ ኣፍሰሰ፣ እቲ ሓደ ዝኾነ ነገር ናይ ቤተ መቕደስ መጋረጃ ካብ ጫፍ ንጫፍ እንታይ ኮይኑ? ተተርቲሩ። ሃሌሉያ! ተቐዲዱ። ሰብን እግዚኣብሔርን እንታይ ኮይኖም? ተራኺቦም። ሃሌሉያ! እቲ ኸልካሊ እንታይ ኮይኑ? ተቐዲዱ። ቀደም ኬድካ ኩነታትካ ንኣምላኽ ክትረኽቦ ምስ መን ክትራኸብ ኣለካ? ምስ ካህን ክትራኸብ ኣለካ። ንኣምላኽ ዝተፈለዩ ሰባት ነይሮም፣ ንዕኡ ነጊርካ ኢኻ ተናዚዝካ፣ እቲ ቀሺ ኸዓ እንታይ ከቕርበልካ ኣለዎ? መስዋእቲ ቀሪቡ ወይ ከዓ ንሱ ተናዚዙ ናብ ኣምላኽ ከቕርበልካ ኣለዎ። ስለዚ ኣብ መንጎ ሰብን ኣምላኽን መን ኣሎ ማለት እዩ? ካልእ ሰብ ነይሩ። ነገር ግን ሕጂ ግን መተዓረቒ ዝኾነ መን ኣትዩ ማለት እዩ? ጎይታና የሱስ ክርስቶስ ኣትዩ። ስለዚ ኣብ ሓድሽ ኪዳን እንሪኦ በይኑ ጎይታ የሱስ ክርስቶስ እንታይ ከም ዝኾነ ኢና ንርኢ? በይኑ ንሱ መተዓረቒ ከም ዝኾነ ኢና ንርኢ። ስለዚ ጎይታና የሱስ ክርስቶስ በይኑ እዩ መተዓረቒ። እንታይ ይብለና ኣብ ቀዳማይ ጢሞቴዎስ ምዕራፍ 2፣ ከምዚ ይብል ካብ ቁፅሪ 5 ጀሚሩ፣ ማለት ኣምላኽ ሓደ በይኑ እዩ። ኣምላኽ እንታይ? ሓደ በይኑ እዩ። እቲ ኣብ መንጎ ኣምላኽን ሰብን ዘሎ ማእከላይ እንታይ እዩ? እቲ ኣብ መንጎ ሰብን ኣምላኽን ዘሎ ማእከላይ እቲ ሰብ ክርስቶስ እንታይ ማለት እዩ? ሓደ በይኑ እዩ። ኣንብብዋ እሞ እታ ጥቕሲ እንታይ ይብለኩም? ማለት ኣምላኽ ሓደ በይኑ እዩ። ሓደ በይኑ እዩ ኣምላኽ። እቲ ኣብ መንጎ ኣምላኽን ሰብን ዘሎ ማእከላይ እቲ ሰብ ዝኾነ ክርስቶስ የሱስ ሓደ በይኑ እዩ። ሕጂ ማእከላይ ኮይኑ ኣብ መንጎናን ኣብ መንጎ ኣምላኽን ዘራኽብ በይኑ ማእከላይ መን ኮይኑ? የሱስ ክርስቶስ። ብስመይ ዝለመንኩምዎ ኩሉ ኣነ ክገብሮ እየ ኢሉና። ኣይኮነን ድዩ? ንዕሱ ንኽንረክብ ኣነ መገድን ሓቅን እየ፣ ህይወትን እየ። ብዘይ ብኣይ ሓደ እኳ ናብ ኣቦ ዝበጽሕ የለን። ድሕነት ብየሱስ ክርስቶስ እዩ። ጸሎት ብየሱስ ክርስቶስ እዩ። ምርካብ ብየሱስ ክርስቶስ እዩ። ስለዚ እቲ መጋረጃ ተተርቲሩ ሰብን እግዚኣብሔርን እንታይ ኮይኖም? ተዓሪቖም፣ ተራኺቦም። ስለዚ እዚ እዩ። ስለዚ እንታይ ይብለና? ስለዚ ኣሕዋተይ በቲ መጋረጃ ማለት ብስግኡ ዝቐደሰልና ሓድሽን ህያውን መገዲ ብደም የሱስ ክርስቶስ ናብ መቕደስ ንምእታው ትብዓት ካብ ዝህልወና ይብል ዕብራውያን 10:19። እንታይ ሂቡና? ትብዓት ካብ ዝህልወና። ዕብራውያን 10:19 እንታይ እዩ? ቀደም ናብቲ ቤተ መቕደስ ክትኣቱሲ እንታይ ኢኻ ትኸውን? ትፈርህ። ምኽንያቱ እንታይ ኣሎ? ሞት ኣሎ። ምኽንያቱ እግዚኣብሔር ጻድቕ እዩ። ብኽብሩ ብብርሃኑ ኣብቲ ታቦት ክግለጽ ከሎ ኣብቲ ቅድሚ ታቦት ሰብ ጠጠው ክብል ኣይክእልን እዩ። ስለዚ ጎይታ የሱስ ክርስቶስ ምስ ወድኦ ቤተ መቕደስ መጋረጃ ምስ ተተርተረ እግዚኣብሔር ማሕደሩ ኣበይ ገይሩ እንድሕር ኢልና ኣብ ልቢ ሰብ ገይሩ። እቲ ቤተ መቕደስ መን ኮይኑ? ሰብ ኮይኑ። እግዚኣብሔር ኣምላኽ ይባረክ። ንስኻትኩም ቤተ መቕደስ ኣምላኽ ከም ዝኾንኩምን መንፈስ ኣምላኽ ድማ ኣባኻትኩም ሓዲሩ ከም ዘሎን ዶ ኣይትፈልጡን ኢኹም? ቤተ መቕደስ ኣምላኽ ቅዱስ እዩ። እቲ ቤተ መቕደስ ኣምላኽ ከዓ መን እዩ? ንስኻትኩም ኢኹም። ኣብ መንጎና እግዚኣብሔር ተኣኪብና ሓደ ክልተ ኮንኩም ኣብ ዝተኣከብኩምሉ እዚ እግዚኣብሔር ብበረኸቱ ብምልኣቱ እዚ ኣበይ ይርከብ? ኣብ ማእከልና። እግዚኣብሔር ኣብ መንጎና። እግዚኣብሔር ምሳና ኣሎ። እግዚኣብሔር ምሳኺ ኣሎ። እግዚኣብሔር ክንጽሊ ከለና ይሰምዓና። ክንልምን ኣብ ገዛኻ ኮንካ ክትጽሊ ከለኻ ትስማዕ። ስለዚ እግዚኣብሔር ኣብ መንጎ ሰብን እግዚኣብሔርን ዝነበረ ነገር ከፊትዎ። ብመን? ብደሙ ተዓሪቑና። እግዚኣብሔር ኣምላኽ ይባረኽ። ስለዚ ብደሙ ተዓሪቑና እዩ። እግዚኣብሔር ኣምላኽ ይባረኽ። ካልእ ኣብ ሮሜ 5:9 ከምዚ ይብል፣ እምበኣርሲ ሕጂ ብደሙ ምስ ጸደቕና ደኣ ክንደይ ካብቲ ቁጥዓ ብእኡ ኣዚና ዘይንድሕን? ብምንታይ ካብ ጸደቕና? ብደሙ ካብ ጸደቕና። ጽድቅና ከዓ ብምንታይ? ደም የሱስ ክርስቶስ ሓደ ካብቲ ዘጽደቐና ነገር እዩ። እግዚኣብሔር ኣምላኽ ይባረክ። ስለዚ ከምዚ ይብለና። እንደገና እንታይ ኢሉ? ኣብ ራእይ ዮሃንስ ከም ዝሓጽበና ከዓ ተዛሪቡ። ዕለት ዕለት እውን ብዝተፈላለየ መገዲ ኣብ ቅድሚ ጎይታ ክንከውን ከለና እግዚኣብሔር ጎይታ የሱስ ክርስቶስ ብደሙ ይሓጽበና እዩ። ደሙ መጽረይና እዩ። ደሙ እንሕጸበሉ እዩ። ስለዚ ኣብ ራእይ ዮሃንስ ምዕራፍ 1 ካብ ቁጽሪ 4 እስካብ 5 እንታይ ዝብል ቃል ንርኢ? ዮሃንስ ነተን ኣብ እስያ ዘለዋ ሸውዓተ ማሕበራት ካብቲ ዘሎን ዝነበረን ዝመጽእን ካብቲ ኣብ ቅድሚ ዙፋን ዘለዉ ሸውዓተ መናፍስትን ካብቲ እሙን ምስክርን በኹሪ ምዉታትን ርእሲ ነገስታትን ምድሪ ዝኾነ የሱስ ክርስቶስ ከኣ ጸጋን ሰላምን ምሳኻትኩም ይኹን። ንዕኡ ነቲ ዘፍቅረና ዘሎ ካብ ሓጢኣትና እውን ብደሙ እንታይ ዝገበረና? ዝሓጸበና። ካብ ሓጢኣትና እውን ብደሙ እንታይ ዝገበረና? ዝሓጸበና። እምበኣር ሎማዓንቲ እዚ ድራር ጎይታ ክንወስድ ከለና፣ ሎማዓንቲ ደም የሱስ ክርስቶስ ክንዝክር ከለና እንታይ እንዳዘከርና ኢና ንወስድ? ሓደ ትብዓት ረኺብና ናብ ቅድሚ ኣምላኽ ክንቀርብ። ካልእ እግዚኣብሔር ተዓሪቑና እዩ። እቲ ደም ኣጽዲቑና እዩ። እቲ ደም ሓጺቡና እዩ። ካብ ሓጢኣትናስ እንታይ ገይሩና? ሓጺቡና። ምክንያቱ ደም የሱስ ክርስቶስ ዝፈሰሰ ንኸንቱ ኣይኮነን። ኣብ መስቀል ጎይታ የሱስ ክርስቶስ ክመውት ከሎ፣ ደሙ ከፍስስ ከሎ፣ ነዚ እዩ ከም መዘከርታይ ግበርዎ ኢሉ ንዓይን ንዓኻትኩምን ትእዛዝ ዝሃበና። ስለዚ እዚ ደም እዚ ኣገዳሲ ነገር እዩ። ካልእ እዚ ደም እዚ እንታይ ገይሩና? መንዚዑ ኣውፂኡና እዩ። ካብ ምንታይ ኣውፂኡና? ካብ ቋንቋ፣ ካብ ነገድ፣ ካብ ዓሌት ኩሉ እንታይ ገይሩ? ካብ ብደሙ እንታይ ገይሩ? ዓዲጉ ኣውፂኡና። እንታይ ይብል መጽሓፍ ቅዱስና? ኣብ ራእይ ዮሃንስ ምዕራፍ 5 ካብ ቁጽሪ 9 ስጋዕ 10 ከምዚ ኢሎሞ፣ ንሳቶም ከኣ ተሓሪድካ ብደምካ ካብ ዘሎ ዓሌታትን ቋንቋታትን ህዝብታትን ኣህዛብን ንኣምላኽ ዝኾኑ ሰባት እንታይ ጌርካዮም? ዓዲግካሉ። ብመን ተዓዲግና? በቲ ደም የሱስ ክርስቶስ ኢኻ ተዓዲግካ። ናይ መን ኮንካ? ዝተዓደገ ሰብ ናይ መን እዩ? ናይ ክርስቶስ። በቃ ናይ ዝዓደጎ እዩ። እንድሕር ተዓዲግካሲ ናትካ ኣይኮንካ። እንድሕር ተዓዲግካሲ ናይቲ ዝዓደገካ እያ። ስለዚ ብመን ዓዲጉና ንብል ኣለና? ብደሙ ኢኻ ተዓዲግካ ዘለኻ። ደም የሱስ ክርስቶስ ዓዲጉካ እዩ። ካብ ምንታይ እዩ ዝዓደገካ እንድሕር ኢልካ፣ የሱስ ክርስቶስ ብደሙ ዓዲግካሉ ኢኻ። ንኣምላኽና ዝኾኑ መንግስትን ካህናትን ገቢርካዮም። ኣብ ምድሪ ድማ ክነግሱ እዮም እሞ፣ ንስኻ ነቲ መጽሓፍ ክትወስዶ፣ ነቲ ማሕተም እውን ክትፈትሖ ብቑዕ ኢኻ እናበሉ ሓድሽ መዝሙር እንታይ ገበሩ? ዘመሩ። ርኢኹም? ካብ ዝተፈላለየ፣ ካብ ሓጢኣት ዝነበርናዮ ድዩ? ካብ ዝተፈላለየ ጉዳያት ዝነበርናዮ ድዩ? ጎይታ የሱስ ክርስቶስ መንዚዑ ኣምጺኡ እንታይ ገይሩና? ዓዲጉና። እግዚኣብሔር ኣምላኽ ይባረክ። ስለዚ ካልእ ኣብዚ ደም እዚ ንሪኦ ነገር እንታይ እዩ? ደም እቲ ገንሸል፣ ሳላ እቲ ደም ገንሸልን ሳላ ምስክሮምን እንታይ ገበርዎ? ሰዓርዎ። ደም ካልእ ነጥቢ እንታይ እዩ? ንስዕረሉ እዩ። ንሰይጣንሲ ካልእ ኣይኮንኩም ተርእይዎ፣ ደም ኣርእይዎ። ክሲ ይኸሰኩም እንዲ፣ ሓንሳብ ኣብ ሓጢኣትኩም ይኸሰኩም፣ ሓንሳብ ዝተፈላለየ ነገር የምጽእ። ደሓር ኣብ ሕልናኹምሲ እንታይ ከምጽእ ይመስለኩም? ትብዓት የስእነኩም። ሽዑ ኣምልኹ ክትበሃሉ ከለኹምሲ ክንዲ ተፈቲሕኩም ተምልኹስ እንታይ ትኾኑ መስለኩም? ትእሰሩ። ኣይኮነን ድዩ? ደሓር በቃ እቲ ሓጢኣትኩም የርእየኩም። ደሓር ክንዲ ግን እቲ ሕልናና ኩሉ ኣንጽዩሲ ኣብ ቅድሚ እግዚኣብሔር ትብዓት ክህልወና ዝገብርሲ ኣየናይ እዩ እንድሕር ኢልኩምኒ፣ ደም ጎይታ የሱስ ክርስቶስ። ተረዲኦ? ደም የሱስ ክርስቶስ ትብዓት ይህበካ። ስለዚ ብደም የሱስ ክርስቶስ ድፍረት እንድሕር ዘይብልኩም ኮንኩም ክተምልኹ ኣይትኽእሉን ኢኹም፣ ክተገልግሉ ኣይትኽእሉን ኢኹም። ጸላኢ ኸኣ ንሳ እዩ ዘምጻልኩም። እትስዕርሉ ኸኣ፣ ዓወት እትረኽብሉ ኸኣ ብምንታይ እዩ? ብደሙ እዩ። ምኽንያቱም ኣብ ቀዳማይ ዮሃንስ ምዕራፍ 1 ቁጽሪ 7 እንታይ ኢላ? ደም ወዱ የሱስ ክርስቶስ ካብ ኩሉ ሓጢኣትና እንታይ ይገብረና እዩ? የንጽሃና እዩ። ሓጢኣት የብልናን እንተበልና ንርእስና ንጥብር ኣለና። ሓቂ እውን ኣብ ውሽጥና የላን ኢሉ። ካብ ሓጢኣትና እንተተናዘዝና፣ ሓጢኣትና ይቕረ ክብለልና፣ ካብ ኩሉ ዓመጻና ድማ ከንጽሃና እሙንን ጻድቕን እዩ። ሃሌሉያ! ደስ ኣይብለኩምን እዚ ቃል? ስለዚ እቲ ቃል ከመይ ዝገብረኩም መስለኩም? እቲ ቃል ቀደም ሙሴ ምስ ተኣበለ ኣብቲ መጽሓፍ ከይተረፈ እዩ እንታይ ዝግበር ነይሩ? ይንጸግ ነይሩ። ምኽንያቱም እቲ ቃል እዩ ንዓኻትኩም እንታይ ዝገብረኩም? ዘንጽሃኩም። ካብቲ ምዉት ግብሪ የንጽሃኩም። እቲ ሕጊ እንታይ ዝገብረካ? እዚ ጌርካ ኢኻ፣ እዚ ጌርካ ኢኻ ዝብል። እቲ ምዉት ግብሪ ይመጽእ እሞ ደሓር ከንቀሳቕሰኩም ኣይክእልን። እቲ ቃል ምስ መጸ ግን፣ ቃል ሰሚዕኩም ምስ ኣመንኩምዎ ግን ኣብ ህይወትኩም ትብዓት ትረኽቡ። ስለዚ ደም የሱስ ክርስቶስ ካብ ኩሉ ሓጢኣትካ እንታይ ገብረካ? በቃ። ሃሌሉያ። ስለዚ ሕልናናሲ ትብዓት ክህልዎ። ሕልናኹምሲ፣ ኣብቲ ሕልናኹም ውሽጢሲ ደም የሱስ ክርስቶስ ተነጺጉ እዩ። እግዚኣብሔር ኣምላኽ እባ ትብዓት ምእንቲ ክትረኽቡ። ስለዚ እዚ እዩ። ስለዚ እንታይ ኢሉና? ሳላ ደምቲ ገንሸል፣ ሳላቲ ምስክሮምን ድማ ሰዓርዎ። ራእይ ዮሃንስ 12:11፣ ሳላቲ ደም ገንሸልን ሳላቲ ቃል ምስክሮምን ድማ ሰዓርዎ። ንህይወቶም ሳዕ ሞት እንታይ ኣይገበርዋን? ኣየፍቀርዋን። ኣየፍቀርዋን። ደም የሱስ ክርስቶስ ዓወት ይህበና። ደም የሱስ ክርስቶስ ይቕድሰና። ዕብራውያን 10:10፣ በዚ ፍቓድ እዚ በቲ ሓንሳእን ንሓዋሩን ዝኣክል እተሰውአ መስዋእቲ ስጋ የሱስ ክርስቶስ ተቐዲስና ኣሎና። ስጋ የሱስ ክርስቶስ ክንርኢ ከለና፣ እቲ ዝፈረሰ ስግኡ ክንርኢ ከለና ኸዓ ኣብ ዕብራውያን ምዕራፍ 10 ፍቕዲ 10 እንታይ እዩ ዝብለና? ፍቓድ እቲ በቲ ሓንሳእን ንሓዋሩን ዝኣክል እተሰውአ መስዋእቲ። መዓስ? ሓንሳእን ንሓዋሩን። የሱስ ክርስቶስ ክስዋእ ከሎ ንሓንሳእን ንሓዋሩን። እግዚኣብሔር ኣምላኽ ይባረክ። እንታይ ገይሩ? ንሓንሳእን ንሓዋሩን ዝኣክል እተሰውአ መስዋእቲ ስጋ የሱስ ክርስቶስ እንታይ ኮይንና ኣለና? ተቐዲስና ኣሎና። እንታይ ኮይንና ኣለና? ኣሜን። ብስግኡ እንታይ ኮንካ ኣለኻ? ተቐዲስካ ኣለኻ። ቅድስናኻ ካበይ እዩ? ካብ ጎይታ እዩ። እግዚኣብሔር ኣምላኽ ይባረክ። ብመን ተቐዲስካ ኣለኻ? በቲ ዝተኸፈለልካ ዋጋ ተቐዲስካ ኣለኻ። ብመን ተቐዲስካ ኣለኻ? ብመን ጸዲቕካ ኣለኻ? ብደም የሱስ ክርስቶስ ጸዲቕካ ኣለኻ። ብመን እዩ ትብዓት ዘለካ? ብየሱስ ክርስቶስ ደም ትብዓት ኣለካ። ብኸመይ ኢኻ ካብ ሓጢኣትካ ተሓጺብካ? ደም የሱስ ክርስቶስ ካብ ሓጢኣትካ ይሓጽበካ። እዚ ዝፈሰሰልካ ደም ዋጋ ዝተኸፈለልካ ኢኻ። ስለዚ ደም የሱስ ክርስቶስ ክንዝክሮ ከለና እቲ ትብዓት ይዘከረና። ትብዓት ምእንቲ ክህልወና፣ ኣብ ቅድሚኡ ከዓ ድፍረት ምእንቲ ክህልወና ንዚ እዩ። ስለዚ እስራኤላውያን እቲ ፋሲካ ከብዕሉ ከለዉ ሲ እንታይ ኢልዎም? ደም ትገንሸል ኣብ ነፍሲ ወከፍ እንታይ ይለኸ ኢልዎም? ልምዳትኩም ይለኸ። ድሓር እቲ ፍርዲ ምስ መጸሲ፣ እቲ ፍርዲ ምስ መጸሲ በኹሪ በኹሪ ወዲ ናይቲ ገዛ፣ ናይቲ ቦታ እንታይ ናይ ግብፃውያን እንታይ ክገብር እዩ? ክቐትል እዩ። እቲ ደም ዘለዎ ግን እንታይ ክኸውን እዩ? ክሕለፍ እዩ። ፓስ ኦቨር፣ ፋሲካ፣ ሕለፎ ማለት፣ ፋሲካ ማለት እንታይ ማለት እዩ? ሕለፎ እኮ እዩ። ሕለፎ። ትሕለፍ። ንፍርዲ፣ ካብ ፍርዲ ሲ እንታይ ትኸውን? ትሕለፍ። ደም የሱስ ክርስቶስ ካብቲ ናይ መጨረሻ ፍርዲ እውን ይሓልፈካ። ስለዚ እቲ ዝፈሰሰ ደም እዚ እዩ ንዓይን ንዓኻትኩምን ዝፈሰሰልና ደም። እግዚኣብሔር ኣምላኽ ይባረኽ። መጨረሻ ዘላ፣ እዚ ነገር እዚ ርኢና እግዚኣብሔር ኣምላኽ ይባረኽ። ደም ጎይታና የሱስ ክርስቶስ ካብ ኩሉ ሓጢኣትና የንጽሃና፣ እንደገና ድማ ሕብረት ክህልወና ድማ ዝገብር ኣምላኽ ምዃኑ፣ ጎይታ ምዃኑ ኣሚንና ኢና እንወስዶ። ስለዚ እዚ ክንወስድ ከለና እዚ ነገር እዚ ክርድኣና ይግባእ። ኣብ ቀዳማይ ዮሃንስ ምዕራፍ 1 ቁጽሪ 5 እንታይ ይብለና? እግዚኣብሔር ብርሃን ምዃኑን ኣብኡ ኸዓ ሓንቲ ጸልማት ከም ዘየልቦን እታ ካብኡ ዝሰማዕናያን ንዓኻትኩም እንነግራ ዘሎና መልእኽቲ እዚኣ እያ። ምስኡ ሕብረት ኣሎና ኢልናስ ኣብ ጸልማት እንተተመላለስና ንሕሱ ሓቂ እውን ኣይንገብርን ኢና ዘሎና። ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣሎና። ደም የሱስ ክርስቶስ ወዱ እውን ካብ ኩሉ ሓጢኣትና የንጽሃና እዩ። ሓጢኣት የብልናን እንተበልና ንርእስና ንጥብራ ኣሎና፣ እቲ ሓቂ እውን ኣባና የላን። እ? ሓጢኣትና እንተተናዘዝና ንሓጢኣትና ይቕረ ክብለልና ካብ ኩሉ ዓመፃ ከንጽሃና እሙንን ጻድቕን እዩ። እግዚኣብሔር ኣምላኽ ዝተመስገነ ይኹን። ኣሜን። ስለዚ ጎይታና የሱስ ክርስቶስ፣ ሃሌሉያ፣ ደሙ ሓይልና እዩ። ደሙ ትብዓትና እዩ። ደሙ ዓወት እንገብረሉ እዩ። እግዚኣብሔር ኣምላኽ ይባረኽ። ሳላ ምስክሮምን ሳላ ደሙን እንታይ ገበርዎ? ሰዓርዎ። ደሙ ቀዳሲና እዩ። ብደሙ እንታይ ኮንካ ኣለኻ? ተቐዲስካ ኣለኻ። ሃሌሉያ። ስለዚ ብደሙ ንስዕር፣ ብደሙ ንቕደስ፣ ብደሙ ትብዓት ኣለና። እግዚኣብሔር ኣምላኽ ይባረኽ። እዚ ዝመተዓረቐ ደም እዚ እዩ ፈሲሱልና፣ እዚ እዩ ተቆሪሱልና። ስለዚ ኣሕዋተይ፣ እዚ ክንሓስብ ከለና ኩላትና ትብዓት ክህልወና፣ ንጎይታ የሱስ ክርስቶስ ክንዝክር ከለና፣ ጎይታ የሱስ ክርስቶስ ኣብታ ዝተተሓዘላ ለይቲ እውን እዚ እንታይ ግበርዎ ኢሉና? ንመዘከርታይ ግበርዎ። እስኪ ኩላትና ሓፍ ንበል፣ ሓፍ ኢልና ንጸሊ። እግዚኣብሔር ኣምላኽ ይባረኽ። ኣሜን። እዚ እንዳዘከር